ኣሕዋትና ሙሉእ ዓለም ዘለኹም፣ ኣሰላሙ ዓለይኩም ወረሕመቱላሂ ወበረካቱ። ትሕዝቶና ከምቲ ትፈልጥዎ ብዛዕባ ኣሓዲስ ናይ ሰይድና ሙሓመድ ሰለላሁ ዐለይሂ ወሰለም ኣብ ሰሒሕ ኣልቡኻሪ፣ ካብኡ ድማ ምስቲ ዛንትኦም ኣብ ሲራ ነበውያ ዘሎ ከዓኒ ማዕረ ማዕረ ጌርና ንዓኻትኩም ነቕርበልኩም ማለት እዩ። ሎማዓንቲ ፊ ኪታብ ኣልኢማን ቁጽሪ 51 ሓዲስ፣ ኢማም ኣልቡኻሪ ረሒመሁላህ፣ ሰብኣይ እዚ፣ ስብሓንላህ፣ ረቢ ክሳዕ ሎሚ እዚ መጽሓፍ ናቱ ኣጽኒሕዎ፣ እንሀልካ ክሳዕ 1200 ዓመት ኮይኑ፣ ጂል ወዲ ጂል እንዳተቐበለ፣ ኣብ ታእሽሙ የብጽሖ ማለት እዩ። ኣብ ዓድና ድማ እንሻ ኣላህ ዓድና ምስ ተዓረየ ከኣ ኣብ ዓድና ኣቲና ድማ እዚ ኣሓዲስ እዚ ክንሸርሖ ንህዝብና ድማ ክነቕርብ ብኢዝኒላህ ክቡር ጎይታ ይከኣሎ እዩ። ንያና ጥራይ ጽፉፍ ይኹን። ይብል ኣልኢማም ኣልቡኻሪ ረሒመሁላሁ ተዓላ፣ ኪታቡ ልኢማን ባቡን፣ ባቡን። ያዕኒ፣ ኣብዚ ቦታ እዚ፣ ሽም ኣይጽሓፈሉን ወኣድረሻ ኣይገበረሉን። ኣብኡ ከሎ ባቡን ኢሉ። ያዕኒ መፍትሒ ይገብረልካ ኣለኹ። በስ ታይ ዓይነቱ በዚ ሓዲስ እዚ ጀሚሩ። ቃል ሓደተና ኢብራሂም ብን ሓምዛ፣ ከምቲ ትሪእዎ ዘለኹም ኣብ ሻሻ፣ ቃለ ኢማም ኣልቡኻሪ ረሒመሁላህ፣ ሓደተና ኢብራሂም ብን ሓምዛ፣ ቃለ ሓደተና ኢብራሂም ብን ሰዓድ፣ عن صالح عن ابن شهاب عن عبيد الله ابن عبد الله أن عبد الله بن عباس أخبره قال أخبرني أبو سفيان أن هرقل قال له: سألتك هل يزيدون أم ينقصون؟ فزعمت أنهم يزيدون، وكذلك الإيمان حتى يتم. وسألتك هل يرتد أحد سخطة لدينه بعد أن يدخل فيه؟ فزعمت أن لا. وكذلك الإيمان حين تخالط بشاشته القلوب لا يسخطه أحد، لا يسخطه أحد. እምበኣር ክቡራት ሰማዕትና፣ እዚ ሓዲስ እዚ ሰሒሕ ኣልቡኻሪ ዝዘከሮ ኣሳስሁ ነዊሕ ዛንታ እዩ። እሱ ኸኣ ሰይድና ኣቡ ሱፍያን ክገይሽ እንከሎ ኣብ ሓደ ንግድ ናቱ ምስ ሄራቅል፣ ሄራቅል መራሒ ናይቶም ሩም ማለት እዩ። በቲ እዋን እቲ ይሓቶ ነይሩ፣ ሃል ሰይድና ሙሓመድ ሰለላሁ ዐለይሂ ወሰለም ሲ እቶም ሰዓብቲ ናቱ ብኦም ዝኣምኑ ይውስኹ ዶ ወላ ይጎድሉ? ነቶም ብጾት ናይ ሰይድና ሙሓመድ ሰሓባ ማለት እዩ፣ ይውስኹ ዶ ወላሲ ይጎድሉ? ኣቡ ሱፍያን ካፍር እዩ ነይሩ በቲ እዋን እቲ፣ ሙሽሪክ ካፍር ኢልዎ ይውስኹ፣ ኢልዎ ይውስኹ። ብዳሕራይ መሊስሉ ኢልዎ፣ እምበኣር ዝኾነ ሰብ ኢማን ኣብ ልቡ እንተ ደኣ ኣትዩ ንድሕሪት ኣይምለስን እዩ። ወከዛሊከ ልኢማን ሓታ የትም፣ ክሳዕ መጨረሽኡ ዝኣክል ወዲ ሰብ ኢማን ኣብ ልቡ እንተ ደኣ ኣትዩ ንድሕሪት ኣይምለስን እዩ። ከምኡ እውን ኢልዎ፣ ሓቲተካ ድማ ኢልዎ፣ ሃል ካብኣቶም ሓደ ኢማን ኣብ ልቡ ኣትዩሲ እንደገና ኣብቲ ኩፍሪ ይምለስ ዶ ወላ ኣይምለስን? ኣብቲ ዝነበሮ ይምለስ ዶ ወላ ኣይምለስን? እንታይ ኢሉ መሊስሉ ሰይድና ኣቡ ሱፍያን፣ ኣኑ ብድሕሪኡ ስለ ዝኣመነ ሰይድና ብል ኣለኹ፣ እቲ እዋን እቲ ካፍር እዩ ነይሩ ኢልዎ። ፈዛዓምተ ኣላ ኢልካ፣ ላ፣ ሓደ ካብኣቶም እንተ ደኣ ኣብ እስልምና እንድሕር ኣትዩ ኢማኑ እንድሕር ተሪሩ ካልኣይ ግዜ ኣብ ኩፍሪ ኣይምለስን እዩ ኢልካ መሊስካ። ወከዛሊከ ኢልካ፣ እዚ እዩ ኸዓ፣ መን ይዛረብ ዘሎ? ሄራቅል። ሄራቅል፣ እዚ እዩ ዘረብኡ ኢልካ፣ ሓደ ሰብ እንተ ደኣ ኢማኑ ድሕር ቀጥ ኢሉ ኣብ ልቡ ሒዙ፣ ላ ይምክን ክምለስ፣ ላ ይምክን ኣብ ኩፍሪ ክምለስ ኢልካ። ረቢ ይሰብተና ወይሰብትኩም ኣብ ኢማን። እዚ ነዊሕ እዩ ዛንታ ናይ ኣቡ ሱፍያን። እንሻ ኣላህ ክመጽእ እዩ ኣብ ካልእ ቦታ። ላኪን ኣብዚ ቦታ እዚ ሰይድና ኣልኢማም ኣልቡኻሪ እዩ ዘኪርልና። ካብኣተን እንታይ ኢና ሕና ንጥቀም? እኑ እቲ ኢማን ሲ ኪታብ ኣልኢማን ኢሉ እንዲ ዘኪርና ዘሎ። ኢማን ኣብ ልቢ ወዲ ሰብ እንድሕር ኣትዩ፣ ብሓቂ ብስድቕ እንተ ደኣ ኮይኑ፣ ብስሁል ኣይኮነን ዝጎድል ወብስሁል ኣይኮነን ዝጠፍእ። ስለዚ ኢማን ቀጥ ኢሉ እዩ። ወኢማን ድማ መቐረት ኣለዎ። ኢማን፣ ዓፍወን፣ ኢማን እውን መቐረት ኣለዎ። ረሲዕናዮ ሎማዓንቲ ሳምት ከይገበርና ሳምሑና። ኢማን መቐረት ኣለዎ። ስለዚ እዚ መቐረት እዚ ወዲ ሰብ ኣብ ልቡ ኢማን ድሕር ኣትዩ፣ ኢማን ብረበል ዓለሚን፣ ኢማን ብሰይድና ሙሓመድ ሰለላሁ ዐለይሂ ወሰለም፣ ኢማን ብመላኢካ፣ በተን ሽዱሽተ ኣርካን ናይ እስልምና ፍሉጣተን፣ تؤمن بالله وملائكته وكتبه ورسله واليوم الآخر وتؤمن بالقدر خيره وشره። እዚኣተን ሽዱሽተ በአን ድሕር ደኣኒ ኣብ ልብኻ ኢማን ተኣትዩ፣ ተሰሪሕካ ድማ ሰጊድካ፣ ጾምካ፣ ሰላሕ ድሕር ጌርካ ኢማንካ ቀጥ እዩ ዝብል። ሕጂ እዚ ትርጉም እዚ ናይ ኢማን ክንፈልጥ ኣብ غዛ ንምጻእ። غዛ ወፈለስጢን፣ غዛ ወፈለስጢን። እዞም ሰባት እዚኣቶም ከምቲ ዝበልናኩም ዝሓለፈ ሰሙን ብዛዕባ ዲኖም፣ ብዛዕባ እስልምንኦም ሒዞም፣ ቀጥ ኢሎም ሒዞም፣ 17 ዓመት፣ 20 ዓመት ዝኸውን ሒሳር ገይሮምሎም። እዞም ሰባት እዚኣቶም ሰጊዶም፣ ጸይሞም፣ ኣንስቶም ሓጂቦም፣ ኢማኖም ተሪሩ፣ ኢማኖም ተሪሩ ናብ ረቢ ቀሪቦም፣ ተረዲእዎም፣ ተማሂሮም፣ ኣንቢቦም፣ ቀሪኦም፣ ዲኖም እንተ ደኣ ሒዞም ኣብ ጽቡቕ ከም ዝበጽሑ፣ ዲኖም ድሕር ዘይሓዙ ፋሽሊን ከም ዝኾኑ። ፋሽል ኢኻ ትኸውን ኮን፣ ብደይ ሃይማኖትካ፣ ብደይ ዲንካ፣ ብደይ እስልምናኻ ፋሽል ኢኻ ትኸውን፣ ዋጋ የብልካን። ስለዚ እስኪ ንርኣይ ሕጂ፣ ምስዚ ኩሉ ክንዛረቦ ዝጸናሕና፣ እዚ ክንዛረቦ ዝጸናሕና፣ ኢማን ኣብ ልብኻ እንድሕር ኣትዩሲ፣ ወላ ዝኾነ ይውረደካሲ፣ ካብ ሃይማኖትካ ቀጥ ኣቢሉ ንድሕሪት ኣይመልሰካን እዩ። ኣህሊ ገዛ ብዕለት 2023 7 ኦክቶበር ውግእ ተላዒሉ። ካብኡ ዝጀመረት እስራኤል ክሳዕ ሎሚ ቅድሚ ሰለስተ መዓልቲ ጠጠው ኢሉ ውግእ ትድብድቦም ነይራ። ብፈንጂ ጌራ ትውድኦም፣ ቆልዓ ሰበይቲ ቀቲላ፣ ወገዛውቶም ኩሉ ኣፍሪሳቶ፣ ወብጣዕሚ ብልዒ ከሊኣቶም፣ ወነቶም መራሕቶም እውን ቀዳማይ ክፍሊ ዝነበሩ ቀቲላቶም፣ ካልኣይ ክፍሊ ዝነበሩ እውን ቀቲላቶም። ሕጂ እቶም ዓበይቲ መራሕቲ ናቶም ከይዶም ሹሃዳ፣ ካልኣይ መስርዕ ዝነበሩ እውን ከይዶም ሹሃዳ፣ ኣብ ሳልሳይ በጺሖም፣ ንዓኣቶም እውን ከጥፍኡ ይፍትኑ ኣለዉ። ሕጂ እዞም ኣህሊ ገዛ ምስዚ ኩሉ ጸቕጢ፣ ምስዚ ኩሉ ቡምባታት ተደርበየ ኢሎምኻ፣ ካብቲ ሂሮሺማ ወናጋሳኪ ዝተደርበየ ክንዲ 10 ዕጽፊ እዩ ኢልካ ተደርብዩ። ሕጂ ምስዚ ኩሉ እቶም ኣህሊ ገዛ ክትሓቶም ከለኻ፣ ሕጂ ንሪኦም ኣብ ቀናት ኣልጀዚራ፣ ኣልዓረብያ፣ ኣልሓደስ ወዘተ ሪኦም ብሎካ ኣለዉ፣ ንሕና ዓድና ኣይንገድፍን ኢና፣ ወላ ቅተሉና፣ ወላ ሕረዱና፣ ወላ ኣጥምዩና፣ እዚ ዓድና እዩ፣ እዚ እስልምናና እዩ፣ እዚ ሃይማኖትና እዩ፣ ንሕና ኣይንገድፍን ኢና። እንተ ሞይትና ንጀና ኢና፣ ሹሃዳ። እንተ ሃሊና ድማኒ ክቡራት ኮይና፣ ቅኑዓት ኮይና፣ ርእስና ሓፍ ኣቢልና ኢና ንነብር ኢሎም። ወላሂ ዓጂብ። እዚ እምበኣር ሄረቅል ዝበሎ፣ እንድሕር ዳ ሓደ ሰብ ኢማን ኣብ ልቡ እንተ ደኣ ኣትዩ፣ ነቕ ኢሉ ንድሕሪት ኣይምለስን እዩ ኢልካ። ኣበደን። ወነሀለው ዳርጋ 70,000 ቀሪቦም፣ 70,000 ሞይቶም፣ ቆልዓ ሰበይቲ። ሕራይ እቶም ዝሞቱ ከዓ ሰራዊት ጥራይ ኣይኮኑን። ሰራዊት ጥራይ እንተኾኑ ቆልዓ ሰበይቲ ትህሉ፣ ኣሃ ምበልና ነርና። ላኪን ሰራዊት ሞይቶም፣ ያኒ፣ እቶም እውን፣ ያኒ፣ ሙቃወማ ዘለዉ ሙጃሂዲን ኣብ ማእከል ገዛ ወፈለስጢን ሞይቶም እዮም። ሞይቶም እዮም። ሰሒሕ እቶም መራሕቶም ኣይነግሩናን እዮም። ላኪን ክንደይ ሹሃዳ ከይዶም እዮም። ሓቂቀተን፣ ያኒ፣ ክሳዕ 4,000፣ 5,000 በጽሑ እዮም። ርኢኻ ኣለኻ? ወኢዘን ተሃስዮም እዮም። እቶም ዓበይቲ ሰብኡት እውን ግደፎ፣ እቶም ቆልዑት ግደፎ፣ እቶም ኣንስቲ ግደፎም። ያኒ ክልተ ሲሶ ካብዞም ዝሞቱ ቆልዓ ሰበይቲ እዮም። ርኢኻ ኣለኻ? እሞ ተሃስዮም እዮም። ሕጂ ኣብ ደቡብ ዝነበሩ ናብ ሸማል ክምለሱ ኢሎም ምስ መፁ ተረኣኻ፣ እቲ ቦታውቲ ገዛ የለ፣ ገዛውቲ ፈሪሱ፣ ብልዒ የለ፣ መስተ የለ፣ ላ ክሽነ፣ ላ መደቀሲ፣ ላ ገለ። ኣብቲ እኮ ነናቶም ከይዶም ኣበይ ቦታና ነይሩ፣ ኣብዚ ኢና ክንድቀስ ዝብሉኻ። ኣላህ ኣልሙስተዓን። እሞ ከምዚ ኢልኩምሲ፣ ኣየስተስለምኩምን ኣበደን። እሞ ኣይትወፁን ኢኹም ካብ ገዛ ኣበደን። እዚ ዓድና ኣብዚ ኢና ነብል። ኣደይ ማዕረይ እንታይ ትብለኒ ነይራ? ብርሓመላ ትብለኒ ነይራ፣ ብርሃን ወደይ፣ ኣብ ኣዱንያ ከለኻ ገዛኻ እዩ ዝሰትረካ፣ ምስ ሞትካ ድማ ላሕድኻ። ኣላህ የርሓምሃ። ኣደይ ማዕረ ከም ትብለኒ ነይራ፣ ኣብ ኣዱንያ ከለኻ ዝሰትረካ ገዛኻ፣ ምስ ሞትካ ኸ ላሕድኻ። እዚኣቶም ድማ እዚ እዩ ገዛና፣ ኢማ ብህይወትና ክንነብር፣ ተሞይትና ድማኒ ላሕድና፣ ኣብ ዓድና ከዓ ክንቅበር ኢና ንደሊ እዮም ዝብሉ ዘለዉ። እዚ ቀጥ ኢልካሲ ሰብሪ ምግባርሲ፣ እዞም ኩሎም ዓበይቲ መንግስታት ተዋጊኦሞም። ክንደሻዕ ዘኪርናዮም፣ በዓል ኣሜሪካ፣ ፍራንሳ፣ ኢጣልያ፣ ኣልማንያ፣ እስራኤል ንገዛእ ርእሳ፣ ኩሎም ዝኩሉ መሰረታት እዞም ታሽሙ ተዋጊኦም። እዚ ኣና ዘረባ ኣይኮነን፣ ረእይዎ ኣብ ሚድያ ዘሎ እዩ። ኣብዚ ኩሉ ናይዞም ጋዜጠኛታት ዝዛረብዎ እዩ። ንሕና ጥራይ ኣይኮናን። ሕጂ ድማ፣ ሕጂ ከዓ ትራምፕ ሰላም ክገብር ኢሉ ሕራይ ኢሎም ተቐቢሎሞ። ከምቲ ቅድሚ ሕጂ ዝበልናዮ፣ وإن جنحوا للسلم فاجنح لها وتوكل على الله። ትራምፕ ኣለኒ ኹጣ፣ ኣለኒ ሓሳባት፣ ሓድሽ ሓሳብ ሰላም ንክኸውን ኣብዚ ቦታ እዚ፣ እዝን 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 እዩ፣ 21 ዓንቀጽ ገዲሙ። ሓማስ ተቐቢላ ነዚ ነገር እዚ መርሓባ ኢላ። መርሓባ፣ ኣነ እውን ንሰላም ዝደሊ ኢላ ተቐቢላ። ሕጂ ንህልካ ሰለስተ ኣርባዕተ፣ ሎማዓንቲ ራብዓይ መዓልቲ እዩ ጠጠው ኢሉ ውግእ ኣብ ገዛ ወፈለስጢን። ጠጠው ኢሉ ኣሎ። ወቶም ሰብ ድማ ትንፋሶም መሊሶም ብልዒ ከዓ ይኣትዋ ኣሎ። ላኪን እዚ ነገር እዚ ሃል ፍዕለን እዞም ሰባት እዚኣቶም እቲ ውዕል ብሓቂ ክውዕልዎም እዮም? ሃል ኔታንያሁ ብሓቂ እዩ ነዚ ነገር እዚ ከውዕሎ? ኣብዚ ንሕና ንጥቀም ዘለና፣ ንሕና ነንብብ ዘለና ሲራ ዛንታ ናይ ሰይድና መሓመድ ሰለላሁ ዐለይሂ ወሰለም። وإن جنحوا للسلم فاجنح لها ኢሉ እዩ ረበል ዓለሚን። ፈሰይድና መሓመድ ከይዶም ውዕል ጽሒፎም ኣብ ገዝወት ሑደይብያ ተፈራሪሞም ምስ ቁረይሽ፣ ንስኻትኩም ሕማቕ ከይትገብሩ፣ ንሕና ከዓ ሕማቕ ከይንገብር፣ ንስኻትኩም ውዕልና ከይተፍርሱ፣ ንሕና እውን ውዕልኩም ኣይንፍርስን ኢና ኢሎም ተሰማሚዖም ተፈራሪዮም። ኢዘን ሰይድና መሓመድ ዓለይሂ ሰላቱ ሰላም ውዑል ገይሩ እዩ፣ ወተፈራሪሞም እዮም ምስቶም ኩፋር ቁረይሽ። እዚ ኣጸቢቐ ዝሓለፈ ሓሙስ ዘኪረልኩም ነይረ እየ። እዞም ኣሕዋትና እውን ኣብ ገዛ ፈለስጢን ዘለዉ ነሳቶም እውን ፈሪሞም እዮም፣ መርሓባ ኢሎም። ሕጂ ይፈርሑ ኣለዉ፣ ይፈርሑ ኣለዉ። ሰራዊት ሓድሽ ከይኣትዉ ኣብ ገዛ ፈለስጢን እቲ ውዕል ዝተሰማምዕሉ ሲ እንድዒ፣ ሃል በዓል ትራምፕ በዓል ኔታንያሁ ኣብ ሓቂ ክውዕልዎ ድዮም? ያ ኣላህ ኢሎም ይሻቐሉ ኣለዉ። ወላኪን ኣነ ካብዚ መልእኽቲ ሰድድ ንሕዋትና ኣብ ገዛ ፈለስጢን ዘለዉ መርሓባ ኢሎም ክቕበሉኒ ተስፋ ገብር። ኣወለን ጀዛኩም ላህ ኸይር፣ ንስኻትኩም መርሓባ ኢልኩም ንሰላም ኢልኩም ወስ ዘበልኩም፣ ሰላም ኢልኩም ትራምፕ፣ ሰላም ድማ ኢልኩም ወስኻትኩም፣ ንሕና ደለይቲ ሰላም ኢና ኢልኩም። ኔታንያሁ እዚ ውዕል እዚ ከየፍርሶ ብዙሕ ሻቕላ ኣለኩም፣ ይርድኣኒ እዩ። ላኪን ረበል ዓለሚን ኢልኩም ኣነ ኣለኹ፣ ኣነ ርእዮም ኣለኹ፣ ኣብሽሩ ኢልኩም። وإن جنحوا للسلم فاجنح لها وتوكل على الله። እዛ ዘረባ እዚኣ ሰለስተ ሕንጻት ግበሩላ። توكل على الله። ያኒ ንኔታንያሁ ኣይትእመኑ፣ ንትራምፕ ኣይትእመኑ፣ ላኪን ንረበል ዓለሚን እመኑ። ረቢ ስብሓነ ወተዓላ ከም ዝሕግዘኩም። ወቲ ቃል ናይ ትራምፕ ዝበሎ፣ እንሻኣላህ ኣብ ተግባር ክውዕል፣ እንሻኣላህ ኣብ ተግባር ክውዕል። ላኪን ተደይ ውዒሉ ኸ ኣብሽሩ ኢልኩም ክቡር ጎይታ። ሕጂ እዚ ኣብሽሩ እንታይ የዘኻኽረና ክቡራት ሰማዕትና? እቲ ዓወት ኣብ ቁርኣን ከሪምሲ ንመን እዩ? ረበል ዓለሚን ክብል ከሎ ኣነ ከዐውተኩም እየ። መን እዩ ከምዚ ዝብል ዘሎ? ረበል ዓለሚን። ተዋይኸ ረበል ዓለሚን ስብሓነ ወተዓላ ሸውዓተ ሰማይ ዝፈጠረ፣ ሸውዓተ መሬት ዝፈጠረ፣ ክእለቱ ሓድ ዘይብሉ፣ ሕዱድ ዘይብሉ ክቡር ጎይታ። ድሕር ደኣ ጸላኢ በዓል ኔታንያሁ ኪምያዊ ተልይዎ፣ ኣስሊሐተ ደማር ሻምል ኣለዎ ኮይኑ፣ ረበል ዓለሚን ስብሓነ ወተዓላ እቲ ክእለት ናቱ ኩን ፈየኩን እዩ። ያኒ ጅኑድ ናይ ክቡር ጎይታ ጅቡ፣ ንሕና ምሽኪላትና ንሕና ረበል ዓለሚን ንርስዖ ኣለና። ረቢ ድማ ኣሎ፣ ይርእየና ኣሎ። እዚ ኩሉ ባእሲ ይሪኦ ኣሎ ክቡር ጎይታ። መን እዮም ሰራዊት ናይ ረቢ? وما يعلم جنود ربك إلا هو ኢልካ። ረበል ዓለሚን ሰራዊት ኣለዎ፣ ወጅኑድ ኣለዎ። وما يعلم جنود ربك إلا هو። ካብቲ ሰራዊት ናይ ክቡር ጎይታ መላኢካ፣ ካብቲ ሰራዊት ናይ ክቡር ጎይታ ንፋስ፣ ካብቲ ሰራዊት ናይ ክቡር ጎይታ ሸውዓተ ሰማይ፣ ሸውዓተ መሬት። መሬት ንምንታይ ተንቀጥቂጥካ ትበልዓካ ትኽእል? ናይ ረቢ ስለ ዝኾነት። ንፋስ መፂኡ ዋዕዋዕ ከብለካ ክእል እዩ፣ ናይ ረቢ ስለ ዝኾነ። ውሕጅ ኣትዩ ብደይ ዳዲ ሓሰብካዮ መፂኡ ንዓኻን ነቲ መንግስትኻን ድዋዕዋዕ ከብለካ ይኽእል እዩ። እዚ ውሕጅ ድማ ናይ ረቢ እዩ። ሓሳኹ ከምቲ ሕጂ በዓል ፊርዓውን ሓሳኹ ረቢ ስብሓን ወተዓላ ሰይድሉ ኢልካ፣ أرسلنا عليهم الطوفان والضفادع والقمل والجراد ኢልካ። ሓታ ቁማል ወኣንበጣ ወጡፋን፣ ጡፋን ውሑጅ እዩ። እዚ ኩሉ ሰይድዎ ክቡር ጎይታ፣ እዚ ኩሉ ሓይሊ ናይ ረቢ እዩ። ኢዘን ረቢ ኣሎ። ንሳቶም ኣስሊሐተ ደማር ሻምር ተልዎም ረቢ ስብሓነ ወተዓላ እዚ ዘይተባሃለ ሓይሊ ኣለዎ። ሓታ እቲ ኣስሊሐ ደማር ኣዳምር ወላ እቲ ነወዊ ዝብልዎ ወላ እቲ ተኣሽሙ እንድሕር ደኣ ሰይዶሞ ረበል ዓለሚን ብንፋስ ገይሩ ከጥፍኦ ክእል እዩ። ሕራይ እዚ ኩሉ ሓይሊ ሲ ናይ ረቢ፣ ረቢ መዓስ እዩ ምሳና ዝኸውን? መዓስ እዩ ረቢ ስብሓነሁ ወተዓላ ጠጠው ዝብል ምሳና? ለኣኑ ረበል ዓለሚን ኣብ ክቡር ቁርኣኑ ኢልና እዩ። እዚ ኢና ንብል ዘለና፣ ኣንብቡ ዛንታ ናይ ሰይድና መሓመድ ኣብ ገዝወት ኡሑድ። ኣነ ምስ ሙእሚኒን እየ፣ ኣነ ምስ ካፊሪን እየ ክቡር ጎይታ ኣይበለን። ኣይዋ፣ ኣብ ቁርኣን ኣሎ እዚ ኢልካ፣ في سورة آل عمران، قد كانت لكم فئة التقت، فئة تقاتل في سبيل الله وأخرى كافرة يرونهم مثليهم رأي العين والله يؤيد بنصره من يشاء። ዲኻ ሕጂ ክልተ ሰባት ይበኣሱ ኣለዉ ኢልካ። فئة تقاتل في سبيل الله፣ ረቢ መስኪርላ፣ وأخرى كافرة፣ ካፊራ ድማ ኢልካ ረበል ዓለሚን። ክርስትያን ይኹኑ የሁድ ይኹኑ ኩፋር እዮም፣ ካፊራ ኢልካ። ብድሕሪኣ እንታይ ኢሉ? والله يؤيد بنصره من يشاء። ጠይብ፣ ሓንሳ ረበል ዓለሚን ነቶም ኩፋር የንስር። ሌ? ሕክማ ኣለዎ። መብዛሕትኡ ግዜ ከዓ ንሙእሚኒን የንስር። ሌ? ሕክማ ኣለዎ። ሕጂ ንሕና ሕቶና፣ ኦ ክቡር ጎይታና፣ መዓስ ደኣ ኣኽልካ ንዓና ትነስረና፣ ነስሪ ትህበና? ንሕና ብገዛ ዘለና ውሑዳት ኢና። ንሕና ብገዛ ዘለና ብዙሕ መሳርያታት የብልናን። ንሕና ኣብ ገዛ ዘለና መሳኪን ኢና። እዞም ኩሎም ዓበይቲ መንግስትታት ወቂዖምና፣ ምስ እስራኤል ኮይኖም፣ ንሕና ሲ ንበይንና ኮይንና፣ ከመይ ጌርካ ኢኻ ንዓና ትነስረና ኢልና ክንሓትት ከለና፣ ኣወለን ኢልካ ተማሃሩ። እቲ ነስር ክመጽእ ከሎ ከመይ ኢሉ ከም ዝመጽእ፣ ቀዳማይ ነገር ነስር ዓወት ካብ ረቢ ከም ምዃኑ፣ وما النصر إلا من عند الله إن الله عزيز حكيم، وما النصر إلا من عند الله العزيز الحكيم። ኣብ ክልተ ግዜ ቁርኣን ተከሪረን እዚኣተን። ዓወት ኢልካ ብጀካ ካብ ረቢ ካሊእ ይመጽእን እዩ። ሓታ ክስታናይ እውን ኣይዕወትን እዩ ኢላ ረቢ እንድሕር ኣፍቂድሉ። ዝኾነ ውድብ፣ ዝኾነ ሰብ መሳርያ ዘለዎም ኣብ ምሉእ ዓመት፣ ኣብ ምሉእ ዓለም ኣይዕወቱን እዮም ኢላ ረበል ዓለሚን እንተ ደኣ ኣፍቂድሎም። እዚኣ ፍለጥዋ ክቡራት። وما النصر إلا من عند الله إن الله عزيز حكيم، وما النصر إلا من عند الله العزيز الحكيم። ንምንታይ? إن الله عزيز حكيم، إن الله العزيز الحكيم ኢሉ ረበል ዓለሚን። እዛ ኣያ እዚኣ ብከምዚ ገይሩ ክጭርሽታ እንከሎ ኢልካ ተመልከት። ዓዚዝ ሓያል ማለት እዩ፣ ደይሰዓር። ሓኪም ድማ ጥበበኛ። ተደልዩ ንሙእሚኒን ይስዕሮም፣ ተደልዩ ከዓ ንካፊሪን ዓወት ይህቦም ንቁሩብ ግዜ። እዚ ሕክማ ኣለዎ። ኣብቲ ግዜ እቶም ካፊሪን ክዕወትሉ እንከለዉ ንሕና ንዓና ትምህርቲ እዩ። ብኸመይ ደኣ ከሲርና? እንታይ ጌርና? እንታይ ኣጉዲልና? እዝን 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 ኣጉዲልኩም። ንዓና ከንስረና ከሎኸ ከመይ ጌርና ንዓና ነስሪ መጺና? ራሕማ ምን ኣላህ ወሪዱኩም፣ ስለ ዝሰገድኩም ዝጾምኩም። ሕጂ ክዝክረልካ እየ፣ ኣሕጽር ኣሕጽር ኣቢለ። ኣወለን ኢልካ ቃዒዳ ዓማ ረበል ዓለሚን ይብል፣ ንስኻትኩም ኣንቱም ኣመንቲ እንድሕር ደኣ ዓወት ክመጸኩም እንድሕር ደሊኹም፣ ኣወለን إن تنصروا الله ينصركم ويثبت أقدامكم። እዚ ቃዒዳ እዩ። إن تنصروا الله፣ ንነብስኹም፣ ንቤተሰብኩም፣ ንሕብረተሰብኩም፣ ንዓድኹም እንተ ደኣ ነስር ደሊኹም፣ ኣወለን ኣብ ነብስኹም፣ ኣብ ዓድኹም፣ ኣብ ህዝብኹም፣ ኣብ ቤተሰብኩም ንረበል ዓለሚን ኣንስርዎ፣ ንረበል ዓለሚን ዓወቱ ሃብዎ። ከመይ ጌርና ደኣ ንረቢ ዓወት ክንህብ? ረበል ዓለሚን ዶ ይሰዓር እዩ? ላ፣ ከምኡ ይኮነን እቲ ትርጉም። ተረድኣኒ፣ ከምኡ ይኮነን። ድሕር ንስኻ ረበል ዓለሚን ስገድ ኢልካ ሰጊድካ፣ ረበል ዓለሚን ሽርኪ ኣይትግበር ኢልካ ሽርኪ ገዲፍካ፣ ብረበል ዓለሚን ኣሚንካ፣ እዚ እቲ ዓወት ናይ ረቢ። إن تنصروا الله፣ ያዕኒ ኣብ ነብስኻ እንድሕር ደኣ ሰጊድካ፣ ጾምካ፣ ሰጥ ተይልካ፣ ኣብ ረቢ ነብስኻ ኣንሲርካዮ ማለት ኢኻ። ዓወት ንረቢ ስብሓን ወተዓላ ሂብካዮ ኣለኻ ማለት እዩ። ኣማ እንድሕር ደኣ መስተ ሰቲኻ፣ ምንዝርና ጌርካ፣ ምስ ኣንስቲ ጻዊትካ፣ ጨምለቕለቕ ኢልካ፣ ኣብ ሽርኪ ድማ ኣይገድስካ፣ ረቢ የለን ተይልካ፣ ንሕና እዚ መሰር ብዓወትና ብብረትና ኢና ኣምጺእናዮ፣ ብቕልጽምና ኢና እንድሕር ኢልካዮ፣ ረበል ዓለሚን ድማ ጸልኣካ። ወቲ ነስር ድማ ካባኻ የልግሶ ማለት እዩ። ሕጂ እዛ ቃዒዳ እዚኣ ክንርዳኣ ዝግብኣና፣ إن تنصروا الله ينصركم፣ ዓወት ይህበኩም። ዓወት ጥራይ ኣይኮነን ዝህበኩም ድማ፣ እቲ ዓወት እውን ይሕዘልኩም። ኩሉ ሻዕ፣ ያዕኒ፣ ንፉዓት ኮንኩም፣ ኩሉ ሻዕ ተበለጽቲ ኮንኩም ትተርፉ ኢልካ። ويثبت أقدامكم። ኣብዓን እዚኣ ቀዳመይቲ። ካልኣይ ኢልካ፣ أسباب النصر ክመጽእ እንከሎ፣ ولينصرن الله من ينصره إن الله لقوي عزيز። እዞም ሰባት እዚኣቶም ሕጂ ኣብ غዛ ነቲ ናይ ረቢ ቃል ብዝከኣሎም ኣብ ተግባር ኣውዒሎሞ እዮም። ሰጊዶም፣ ጸይሞም፣ ብኪታብ ቁርኣን። حان الآن موعد صلاة العصر حسب التوقيت المحلي لمدينة أسمرة. الله أكبر، الله أكبر. الله أكبر، الله أكبر. أشهد أن لا إله إلا الله. أشهد أن لا فاستجاب لكم أني ممدكم ب1000 من الملائكة منزلين። ፈእቲ ዱዓ እስቲጋታ ሰይድና መሓመድ ዓለይሂ ሰላቱ ወሰላም ኢዶም ሓፍ ኣቢሎም፣ ያ ረብ ሓግዘና፣ ያ ረብ ዓወት ሃበና ኢሎም ክበጽሑ ከለዉ፣ እዚ ዱዓ እዚ ንገዛእ ርእሱ ዓብዪ ስላሕ እዩ። ኩሎም ኡመት ሙሓመድ ድማ ሓታ ኣብ ኤርትራ እውን ዱዓ ገይሮምሎም፣ ንኣሕዋትና في غزة وفلسطين፣ ያ ረቢ ንስሮም ነዞም ኣድሓርሓርቲ፣ ነዞም ዛሊሚን። ናም። ሳልሳይ ነገር፣ ሰበብ ካብቶም ኣስባብ እዚ መልእኽቲ ንኣሕዋትና ኣብ غዛ ወፈለስጢን ዘለዉ እየ ዝሰደሎም ዘለኹ፣ ንሕና ኣሕዋት ስለ ዝኾንና። إنما المؤمنون إخوة። ሓደ ክስታናይ ተዛሪብዎ ደስ ኢልኒ ዘረብኡ ኢልካ፣ ንሕና ኣብ ቤተ ክርስትያን ዘለና ፍልልይ ኣለና ኢልካ፣ ኦርቶዶክስ፣ ፕሮተስታንት፣ ካቶሊክ፣ ኣስላም ላኪን ሓደ ሃይማኖት እዮም ሒዞም ዘለዉ። ሓደ ቁርኣኖም፣ ሓደ ጎይትኦም፣ ሓደ መልእኽቲ ናቶም ረሱል ሰለላሁ ዐለይሂ ወሰለም ሙሓመድ። እዚ ኸኣ ንሳቶም ሓደ ኣካል እዮም ኢልካ። ንወዲ ሓጂ መልሲ ክህብ ከሎ እዩ ደስ ኢልኒ ዘረባ። እወ ንሕና ኣልሓምዱሊላህ፣ ንሕና ላኢላሃ ኢለላህ ሙሓመድ ረሱሉላህ ትእክበና። ላ ጀበርቲ ኣይንብል፣ ላ ብሌን ኣይንብል፣ ወላ በኒ ዓምር ኣይንብል፣ ወላ ደንከሊ ኣይንብል፣ ወላ ዓፈር ኣይንብል። إنما المؤمنون إخوة። እወ ከም ቤተሰብ ጀበርቲ፣ ብሌናዊ ተኣሽሙ ኣለና ከም ቤተሰብ፣ ላኪን ንሕና ኣሕዋት ኢና፣ ኣሕዋት ኢና። ዋ ክመጽእ እዩ ግዜ ኣብ ሓደ ኣካል ከም ንኸውን ብኢዝኒላህ ክመፅእ እዩ ግዜ። ሕጂ ዘረባ እዚ ክስታናይ ካብዚ ኣነ የመስግኖ። ሓቅኻ እዚ ዝመስከርካልና ንዓና ንሕና ኣብ ሓደ ኣካል ኢና ዘለና ክብል ኮ ናዓም። ስለዚ ኢማን ስለ ዝረኽበልና ነዞም 10 ብሄር ዘለና ትሽዓተ ኮናን 10 ኢና። ኣይንረስዕ። ጥራይ ነቲ መንግስትና ጥራይ ኣይንስማዕ። 10 ኢና ብሄራት፣ 10። እዚኣ ከማን ዝያዳ ከማን ንኸውን። ኣልሙሂም ክቡራት ሰማዕትና፣ ፈንሕና ሙእሚኒን ስለ ዝኾንና ኣስላማይ ኣብ ሲን ዘሎ፣ ኣስላማይ ኣብ ያባን ዘሎ፣ ኣብ ኣሜሪካ ዘሎ፣ ኣብ ፈለስጢን ዘሎ ሓውና እዩ። إنما المؤمنون إخوة. المؤمن للمؤمن كالبنيان يشد بعضه بعضا وشبك بين أصابعه رسول الله صلى الله عليه وسلم. እምበኣር መልእኽትና ንሕዋትና ሳልሳይ ኢልካ الوحدة وعدم التنازع. انتبهوا ክቡራት ኣሕዋትና ኣብ غزة وفلسطين ዘለኹም ፋሕፋሕ ከይትብሉ። እቶም ናይ ስያስይን ደገ ዘለኹም ንበይንኹም፣ እቶም ሰራዊት መራሕቲ ብረት ሒዝኩም ዘለኹም ንበይንኹም፣ እቶም ጂሃድ ናይ ክእከለ ናይ እከለ ዝበሃሉ ፋሕፋሕ ከይትብሉ ተጠንቀቑ። እዚኣ ንዓኻትኩም ትቐትለኩም። ፋሕፋሕ ምባል ኩሉ ሻዕ ሙሲባ እዩ። ረበል ዓለሚን ኢልና እዩ ኣብ ክቡር ቁርኣኑ፣ ስምዑ፣ وأطيعوا الله ورسوله ولا تنازعوا فتفشلوا وتذهب ريحكم واصبروا إن الله مع الصابرين. ሓውኻ ርእይቶ ክህልዎ ክእል እዩ፣ እስኻ እውን ርእይቶ ክህልወካ ክእል እዩ። ላ ንሕና ሎሚ ሰላም ንግበር ኣይንኽእሎም ኢና፣ እዞም ኩላ ሕቡራት መንግስታት ከጥፍኡና እዮም ተኸኣበል። ላ ንሕና ሃይማኖትና ኣይንሕልፍን ኢና፣ ብረትና ኣይንህብን ኢና። ተሰማምዑ፣ ተሰማምዑ፣ ኣይትፈላለዩ። ንስኻ ኣቕሪብካ እቲ ሓሳባትካ ብልብኻ ኣንፂካ ንሓውኻ ኣቕርበሉ። ንስኻ እውን ከምኡ ኣነ እየ ክስዕር ኣነ እየ ክስዕር ኣይትበል። ዳሕራይ ድማ ሓደ እንድሕር ደኣኒ ኣትሪሩ ሒዙ ንስኻ ተናዘል። ሓደ ካባኻትኩም ክናዘል ኣለዎ። ወኢላ ኩሉ ሻዕ እንድሕር ደኣ ግርጭት ተረኺቡ፣ እንድሕር ደኣኒ ሓታ ምስ ሰበይትኻ እንድሕር ደኣ ኩሉ ሻዕ ትበኣስ ተኾንካ ትፈላለ። لذلك رب العالمين ኢሉ أطيعوا الله ورسوله። ኣወለን እዚ እዩ ንረበል ዓለሚን ጣይዑ፣ ንሰይድና መሓመድ ጣይዑ። ኣብዚ ክንእከብ ኣለና። እዚ እቲ ጣዓ ኩሉ ሻዕ ይእክበና። وإن تنازعتم في شيء فردوه إلى الله والرسول إن كنتم تؤمنون بالله واليوم الآخر ኢልካ። እዚ ይእክበና طاعة الله طاعة رسوله። ማ ሓደ መፂኡ መስተ ንስተ ብሓንሳብ ዝብል የለን። ሓደ መፂኡ ነዛ ሰበይቲ እዚኣ ሕማቕ ንግበራ ዝብል የለን። ኣስላማይ ከምዚ ኣይቅበልን እዩ። ሓደ መፂኡ እስኪ ተሓዋዊስና ሓረጣ ንብላዕ ዝብል የለን። ሓደ መፂኡ እስከ ሎማዓንቲ ንሼክ ዓብድልቃድር ጀላሊ ንስገደሉ ንፁመሉ ወመፅበዓ ንግበር ዝብል የለን። ላን እዚታት ኩሉ ሓራም እዩ። ሓራም እዩ እዚታት። እዚ ማለት أطيعوا الله وأطيعوا الرسول። ምስዞም ኩፋር ስምምዕ ንግበር፣ ንፍተዎም ይፍተውና፣ ወሓደ ኮይና ንናበር ዝብል የለን። لأن رب العالمين ከልኪልና እዩ። يا أيها الذين آمنوا لا تتخذوا اليهود والنصارى أولياء بعضهم أولياء بعض። ደገፍትን ሓገዝትን ኣይትኹኑ። ኣማ ፍቕሪ ወመሓባ ወሕውነት እዚ ካልእ ነገር እዩ። ላኪን ደጋፋይ ሓጋዛይ ክትከውን ኣንጻር ናይ ኣሕዋትካ እዚ ኩፍሪ እዩ። እዚ ኩፍሪ እዩ ክቡራት ሰማዕትና። ኢዘን መልእኽቲ ንኣሕዋትና ኣህሊ ገዛ በጃኻትኩም ኣይትፈላለዩ። በጃኻትኩም ኣይትፈላለዩ። ዓወት ናይ ረቢ እንድሕር ደሊኹም ላቡድ ሓደ ኢድ ክትኮኑ ኣለኹም፣ ሓደ ኣካል። ተሰማምዑ። ከምዛ ዘለኹማ ተሰማምዑ፣ ከይትፈላለዩ ተጠንቀቑ። እዞም ሙጅሪሚን እዚኣቶም በዓል ሰሃይና መፂኦም ፋሕፋሕ ከየብሉኹም። እሂ እከለ ከም ዝብል ኣሎ፣ እሂ እከለ ከም ዝብል ኣሎ፣ ኣብ መንጎኹም ኣትዮም ፋሕፋሕ ከየብሉኹም ተጠንቀቑ። ኢዘን እዚ ውሕደተ ሰፍ ከማይ ንላዕሊ ትፈልጥዎ፣ ላኪን መዘኻኸሪ እየ ዝብለኩም ዘለኹ። ራብዓይ ነጥቢ፣ ራብዓይ ይብል ክቡር ጎይታ፣ يا أيها الذين آمنوا اصبروا وصابروا ورابطوا واتقوا الله لعلكم تفلحون። ወከምኡ ከዓ ረብ الዓለሚን ይብል፣ يكن منكم 20 صابرون يغلبوا 200። መበል ራብዓይ ሰብሪ፣ ሰብሪ እዩ ዘድሊ። واصبر وما صبرك إلا بالله። ነዚኣቶም ክተጥፍኡ፣ ነቶም ዓበይቲ ገፍዐኛታት ኣብ ዓለም ዘለዉ ኢኹም ተጥፍኡ ዘለኹም። ስለዚ ሰብሪ ግበሩ። 2 ዓመት ረብ الዓለሚን ሰብሪ ድሓገዘኩም፣ ሎሚ እውን ኣብዛ ቦታ እዚኣ ሎማዓንቲ ኣብ ዑንቀ ዝጃጃ ኢኹም ዘለኹም፣ ኣብ ዓብዪ መከራ ኢኹም ዘለኹም። ሕጂ እዛ ቦታ እዚኣ ሰብሪ ተድሊ። ሰብሪ ንኣሕዋትኩም፣ ሰብሪ ነቲ ቃንዛ ወሪድኩም ዘሎ፣ ሰብሪ ነቲ ጥምየት ኣጓኒፍኩም ዘሎ፣ ሰብሪ። ሰብሪ ደድሊ፣ ትዕግስቲ የድሊ። ኣላህ ሙስተዓን፣ ሰብሪ ይሃብኩም። ኣነ ብዚ ኮይነ ዛረብ ኣለኹ፣ ሰብሪ ቀሊል ኣይኮነን። ወላኪን ንሕና እንታይ የሕጉሰና? ለኣን እቲ ሰብሪ ንገዛእ ርእሱ ኒዕማ ካብ ረበል ዓለሚን እዩ። ረቢ ይብል ኣብ ክቡር ቁርኣኑ፣ ወማ ሰብሩከ ኢላ ቢላህ። ረቢ ተሓጊዝካ እዩ። እሙ ሙሳ ኢልካ፣ ለውላ ኣን ረበጥና ዓላ ቀልቢሃ፣ ያዕኒ ለውላ ኣን ረበጥና ዓላ ቀልቢሃ፣ ንሕናቲ እቲ ኢማን ኣብ ልባ ቀጥ ተደይነብሎ ምኸደት ነይራ ኢልካ። እሙ ሙሳ፣ እሙ ነቢይላህ ሙሳ ዓለይሂ ሰላም። ኢዘን ሰብሪ መበል ራብዓይ ኣብ ነጃሕ ደብፅሓኩም ኣህሊ ገዛ፣ ካብ ኔታንያሁ እንድሕር ፈሪሕኩም ካንስል ከይገብሮ ዝውዕል እዚ ወይ ተኣሽሙኹም ከይትገብሩ ሰብሪ ግበሩ ኢልኩም። መበል ሓምሻይ ኣልእስቲቃማ ዓላ ልሓቂ ወተርክ ልመዓሲ። እቲኣ ሙሂማ እያ። መበል ሓምሻይ ዓወት ናብ ረቢ ዘቕርበካ፣ ዓወት ናይ ረቢ ንክትከስብ ካብ ዝኑብ ወመዓሲ ርሓቕ። ካብ ዝኑብ ወመዓሲ ርሓቕ። ኣልሓምዱሊላህ ሎሚ ኣህሊ ገዛ ምዚ ኩሉ በላእ ዝወርደኩም ዘሎ ተሳኺትኩም ኣብ መዓሲ ክትወድቁ፣ ላኪን ማህማ ካን በርዱ ጊባ ወነሚማ ኣሎ፣ ወማህማ ካን በርዱ ክንደይ ኣለዉ ሓሰውቲ ደቕርቡ ሓሶት ናብ ንበዓል ኔታንያሁ፣ ካብዚኣቶም ተጠንቀቑ፣ ተውባ በሉ። እዚታት ዓብይ ገበን እዩ፣ ዓብይ ማዕስያ እዩ። ካብ ማዕስያ እንድሕር ደኣኒ ርሒቕኩም ረቢ ስብሓነ ወተዓላ ከንስረኩም እዩ። ኣወለማ ኣሳበትኩም ሙሲበቱን ቀድ ኣሰብቱም ምስለይሃ ቁልቱም ኣና ሃዛ ቁል ሁወ ምን ዕንዲ ኣንፉሲኩም ማ ኣሳበከ ምን ሓሰነትን ፈምን ኣላህ ወማ ኣሳበከ ምን ሰይአትን ፈምን ነፍሲክ፣ ፈምን ነፍሲክ። ሊዛሊክ ረቢ ይብል ኣብ ክቡር ቁርኣኑ፣ ኢነ ኣላሃ ላ ዩገይሩ ማ ቢቀውምን ሓታ ዩገይሩ ማ ቢኣንፉሲሂም። ብሰኪን ዘንብናን መዓሲናን እዩ ኣብዚ መሻክል ደብፅሓና ኩሉ ሻዕ ክቡራት ሰማዕትና። መበል ሻድሻይ ብዝከኣለና ድማ ሎሚ ንህለ ውግእ ጠጠው ኢሉ ኣሎ፣ ኣይትደቅሱ። ኣቶም ሰራዊት፣ ኣቶም ሙጃሂዲን ዘለኹም ኣብ ማእከል ኣይትደቅሱ። ስለዚ ሎሚ ንህለ ኣርባዕተ መዓልቲ ኮይኑ፣ ኣልሓምዱሊላህ ንስኻትኩም ካበይ ክትድቅሱ፣ ላኪን ንሕና ከዓ ምሳኹም ኣለና፣ ዱዓ ንገብረልኩም፣ ከምኡ እውን ከዓ ምኽሪ ንህበኩም ብዝከኣለና። ኣይትደቅሱ። እቲ መሳርያታት ናትኩም ቀርብዎ፣ መሳርያታት ናትኩም ከይትህቡ ነዞም ፀላእቲ ዝከኣለኩም ንሰላም ንክኸውን ምስ ሰብ ተሰማምዑ፣ ከምኡ እውን መሳርያትኩም ከይትህቡ፣ መሳርያ ናትኩም ከይትህቡ፣ እስትስላም ከይትገብሩ፣ ከምኡ ድማኒ ንስኻትኩም ብዝከኣለኩም እዕዳድ ግበሩ። ወኣዒዱ ለሁም መስተጣዕቱም ምን ቁዋ። መበል ሻውዓይ፣ እቶም ዝሞቱ ዘለዉ፣ እቶም ዘብሉ ዘለዉ ቆልዓ ሰበይቲ እዮም። ነዚኣቶም ክተድሕኑ ክትብሉ ቀጥ በሉ። ወማ ለኩም ላ ቱቃትሉነ ፊ ሰቢልላህ ወልሙስተድዓፊነ ምን ኣልሪጃሊ ወኒሳኢ ወልዊልዳን ኣለዚነ የቁሉ ረበና ኣኽርጅና ምን ሃዚህ ልቀርየቲ ዛሊሚ ኣህሉሃ። ስለዚ እዚ ሸውዓይ እዚ ንዓቶም ኢኹም ተንስሩ ዘለኹም። ፈኣብሽሩ፣ ኣጆኹም፣ ረቢ ኣሎ ምሳኹም ንብለኩም። ሕጂ እዚኣተን ሸውዓተ ኣስባብ ናይ ነስር፣ ነዚአን ድሕር ሒዝኩም ሰድቁኒ ረበል ዓለሚን ከዕውተኩም እዩ። ኣይትስምዑ ዝብለኩም፣ ሙምኪን ነስር መፀኩም፣ ሙምኪን ነስር ኣይመፀኩምን። ላ፣ እዚ ዘረባ እዚ ኣይከውንን እዩ። እዘን ሸውዓተ እዚኣተን ኣብ ተግባር ተውዒልኩወን ሓቂ ብሓቂ ነስር ክመፀኩም። ዳሕራይ ድማ ረቢ ኣንሲሩኩም እዩ። 2 ዓመት ሰብሪ ጌርኩም፣ መን ሓጊዙኩም? መን ከምዚ ገይሩ ረበል ዓለሚን ስብሓን ወተዓላ ነዚ ኩሉ ዓለም ኣተሲኡልኩም? ክቡር ጎይታ፣ እዚ ኩሉ ሸቡረታት ኣብ ዓለም ኩሉ መን ምስ ሓገዘኩም? ረቢ ይኮነን? ረቢ ይኮነን? ነዞም ኩሎም፣ እዞም ኩሎም ኣብ ዓለም ዘለዉ ፍትሐኛታት፣ ንሕና እውን ተማሂርና፣ ንሕና እውን ተማሂርና። ክንደይ ክስታን፣ ክንደይ የሁድ ፍዕለን ፍትሐኛታት ከም ዘለዉ ኣብ ዓለም፣ ሓቂ ዝደልዩ፣ ሕርያ ዝደልዩ፣ ግፍዒ ዝፀልኡ ክንደይ ኣለዉ ኣብ ዓለም። እዚ ኩሉ ዩኒቨርሲቲታት ኣብ ኣሜሪካ ወፂኦም ኣንፃር መንግስቶም ትገብርዎ ዘለኹም ጌጋ እዩ። እዚ ኩሉ ኣብ ፍራንሳ፣ ኣብ ብሪጣንያ፣ ኣብ ኣልማንያ ክንደይ ሰብ ኢሎሞም እዮም፣ ንስኻትኩም ግፍዕኛታት ኢኹም፣ ንስኻትኩም ንቆልዓ ሰበይቶም ትቐትሉ ዘለኹም። እዚ ምስክራ እዚ ካብ መን ይመፅኡ? ካብ ረቢ ይኮነን? ሊዛሊክ ረበል ዓለሚን ምሳኹም ኣሎ። ኣብሽሩ። ኣብሽሩ፣ ኣይትስምዑ ዘረባ ናይ ሰብ ወላ ዘረባ ናይዚ፣ ሙምኪን ንስኻትኩም ትጠፍኡ፣ ሙምኪን ሓማስ ትጠፍእ፣ ሙምኪን እዚ ዘረባ እዚ ኣይትስምዕዎ፣ ኣይትስምዑ። ረቢ ኣሎ ምሳኹም ስብሓነሁ ወተዓላ። ክቡራት ሰማዕትና፣ ክነግረኩም እደሊ፣ እዚኣ ኸ በዚኣ ገይረ ክዓፅዋ እየ ዘረባይ። ረበል ዓለሚን ስብሓነ ወተዓላ ስቕ ኢሉ ይኮነን ነዚ ነገር እዚ ዝርኢ ዘሎ። ረበል ዓለሚን ስብሓነ ወተዓላ፣ ገዛ ወፈለስጢን ባሮት ናቱ ኢኹም። እስራኤል እውን ባሮት ናይ ረቢ እዮም ስብሓነ ወተዓላ። ሕቡራት መንግስታት ናይ ዓለም ባሮት ናይ ረቢ እዮም። ኩላህና ባሮት ናይ ረቢ ኢና ስብሓነ ወተዓላ። ዓቢድ ሊላሂ ስብሓነ ወተዓላ። ሊዛሊክ ረበል ዓለሚን ኣዚዝና ንኩላህና፣ ንኩላህና ኣስላማይ፣ ክስታናይ፣ የሁድ፣ ኩላህና ኣዚዝና ብፍትሒ። يا عبادي إني حرمت الظلم على نفسي وجعلته بينكم محرما فلا تظالموا ኢልና ክቡር ጎይታ። ብግፍዕኛታት ከይትሰርሑ ተጠንቀቁ። ኣስላም ኩኑ ክስታን ዙልሚ ከይትገብሩ ተጠንቀቁ ኢልና ክቡር ጎይታ። ዙልሚ ዝገበረኸ፣ ዙልሚ ዝገበረኸኒ ኢልካ እምበኣር ኣነ ይሪኦ ኣለኹ። ኣነ ስቕ ኢለ ተገደፍክዎ ዝረሳዕክዎ ከይመስለኩም። ሕጂ እቲ ወየምክሩና ወየምክሩላህ እንድዩ። መክር ተንኮል ስራሕ ማለት እዩ። ተንኮል ስራሕ። መክር ብጣዕሚ ንተኣሽሙ ነቲ ጸላኢኻ፣ ወላ የሒቁ ልመክሩ ሰይኡ። መክር ጽቡቕ ኣሎ፣ መክር ሕማቕ ኣሎ። ጸላኢ መክር ሕማቕ ክገብር እንከሎ ረበል ዓለሚን ጽቡቕ መክር ይገብር፣ ኣንጻሩ ይኸይድ። ተመልከት ሕጂ እዘን ኣያት እዚኣተን ክዝክረልካ እየ። እቲ መክር ማለት ሲ ረቢ ዝደቀሰ ኣይኮነን፣ ይሪኦ ኣሎ ነቲ ጸላኢ ክሰርሕ እንከሎ። ወየምክሩና ወየምክሩላህ፣ እዚ እዩ ዘሎ። ወየምክሩና ወየምክሩላህ ወኢዝ የምክሩ ብከ ለዚነ ከፈሩ ሊዩኽርጁከ ኣው የቅትሉክ ኣው ዩስቢቱክ። እማ ከባርሩኻ ይሓስቡ ኣለዉ፣ ከውፅኡኻ ካብ መካ፣ ወይ ድማ ክቀትሉኻ፣ ወይ ከኣኒ ክኣስሩኻ። ካብዘን ሰለስተ እዚኣተን ኣይትወፅእን ኢኻ ኢለካ። ወኢዝ የምክሩ ብከ ለዚነ ከፈሩ ሊዩኽርጁከ ኣው የቅትሉክ ኣው ዩስቢቱክ ወየምክሩነ ወየምክሩላህ። ከምዚ ገይሮም ይሓስቡ ኣለዉ፣ ንኣህሊ ገዛ ከጥፍኡ፣ ነቶም እቲኣቶም ከብሉ፣ ተኣሽሙ ክገብሩ ይሓስቡ ኣለዉ። ረቢ ድማ ይሓስብ ኣሎ። ረቢ ድማ ይሓስብ ኣሎ ብክእለቱ፣ በቲ ኣንባረቱ፣ በቲ ሰራዊት ናቱ ክቡር ጎይታ። ወየምክሩነ ወየምክሩላህ ወላሁ ኸይሩል ማኪሪን። ኣብሽር። ባይሊካ ድማ ሳልሳይ፣ ወቀድ መከረ ለዚነ ሚን ቀብሊሂም ፈሊላሂ ልመክሩ ጀሚዓ ያዕለሙ ማ ተክሲቡ ኩሉ ነፍስ። ኣብዚ ድማ ኢልካ ማህማ እቶም ዓበይቲ ግፍዕኛታት የሁድ ይኹኑ ሰሃይና ይኹኑ ድሕሪ ደኣ ሰሪሖም ኣቢሎም ረበል ዓለሚን ስብሓን ወተዓላ እቲ ኩሉ ስራሖም ይሪኦ ኣሎ፣ ከጥፍኦም ይኽእል እዩ ኢልካ። ወቀድ መከረ ለዚነ ሚን ቀብሊሂም ፈሊላሂ ልመክሩ ጀሚዓ ያዕለሙ ማ ተክሲቡ ኩሉ ነፍስ ወሰያዕለሙ ለዚነ ከፈሩ ሊመን ዑቅበ ዳር። ሳልሳይ ኢልካ ወላ የሒቁ ልመክሩ ሰይኡ ኢላ ብኣህሊሂ። እቶም በዓል ተንኮለኛታት ሕማቕ ሓሳባት ዝሓስቡ ንኣሕዋትና ገዛ ፈለስጢን ዘጥፍኡ፣ እዚ ሓሳባት እዚ ኣብ ነብሶም ረቢ ክመልሰሎም ኢልካ። ሳልሰይቲ እዚኣ፣ እዚ ቁርኣን እዚ ፈስርዎ፣ ኣንብብዎ፣ ተፍሲሩ ርእዩ። ተማም። ራብዓይ ኢልካ ኢነሁም የኪዱነ ከይደን፣ ሰርሑ ኣለዉ። በዓል ኔትንያሆ፣ በዓል ሰሃይና ሰርሑ ኣለዉ፣ ይኽጥጡ ኣለዉ፣ ይእከቡ ኣለዉ። ኢነሁም የኪዱነ ከይዳ ወኣኪዱ ከይዳ፣ ኣነ ድማ ሰርሕ ኣለኹ ኢልካ ክቡር ጎይታ። ያኒ ኣህሊ ገዛ ወፈለስጢን ንበይንኹም ኣይኮንኩም ትሰርሑ፣ ረብል ዓለሚን ምሳኹም ኣሎ። ወላ ተሕሰበነ ላህ ጋፊለን ዓማ የዕመሉ ዛሊሙን። መበል ሓምሻይ፣ أفأمن الذين مكروا السيئات أن يخسف الله بهم الأرض أو يأتيهم العذاب من حيث لا يشعرون ኢልካ፣ ያኒ እቲ ሓሳባት ናይ ረቢ ክመጽእ እንከሎ ከጥፍኣካ እንድሕር ደልዩ ክቡር ጎይታ፣ ደይሓሰብካዮ ከለኻ ንስኻ ሻሂ እንዳሰተኻ የጥፍኣካ ክቡር ጎይታ። أفأمن الذين مكروا السيئات أن يخسف الله بهم الأرض፣ መሬት ትበልዓካ፣ أو يأتيهم العذاب من حيث لا يشعرون፣ ሙምኪን ብሰማይ ምን መጸካ፣ በርዱ ከይተሰማዕካ ከሎ መፀካ ዓዛብ እንታይ ትገብር? لذلك ሓይሊ ናይ ረቢ ኣይንረስዓዮ። እምበኣር ንምንታይ ረቢ ልዓለሚን ስቕ ኢሉ ሪኦም ኣሎ? ኣብዚ ብዙሕ ሕክማ ኣሎ። ኣወለን ስቕ ኢሉ ርኣዮም ኣሎ። ንህለ 2 ዓመት ኣሕዋትና ሰብሪ ገይሮም ውሑዳት ከለዉ መሰረታት ውሑዶም ከሎ ረቢ ልዓለሚን ስብሓን ወተዓላ ሰቢትዎም። ረቢ ተደይሕግዞም ኣብዚ ደረጃ እዚ ኣይምበፅሑን። ካልኣይ ድማ ክንደይ ሕክማታት ድማ ርኢና፣ ክንደይ ከዓ ተማሂርና ካብ ዝተረኸበ። ሻድሻይ ኢልካ ረቢ ልዓለሚን እዚ እቲ መልሲ ድማ ነቲ ካፍር ነቲ ግፍዐኛታት ግፍዐኛ ሰብ ሙህላ ህቦ ሙምኪን ቶባ ይብል። በዓል ነተንያሁ ሙምኪን ቶባ ይብሉ። ላን ፅባሕ ንጎ ዮም ኣልቅያማ ምስ መፁ ፍርሳ ይሃብካናን ክቡር ጎይታ ቶባ ክንብል ካብዚ ንገብር ዘለና ግዜ ይሃብካናን ምእንትን ከይብሉ። ወኡምሊ ለሁም ኢልካ፣ ኡምሊ ለሁም ግደፎም፣ ወኡምሊ ለሁም ግደፎም። ሙምኪን ቶባ ይብሉ፣ ሙምኪን ኣብ ዝያዳ ዘንቢ ኣትዉ። ኢነ ከይዲ መቲን ኢልካ፣ ኢነ ከይዲ መቲን። መቕፃዕቲ ናይ ረቢ ልዓለሚን ተወሪዱ ሙሲባ እዩ። ነስኣል ላህ ኣልዓፍያ ወሰላማ። ወከዛሊከ ኢዛ ኣኸዘ ረቡከ ልቁራ ወህየ ዛሊማ ኢነ ኣኽዘሁ ኣሊሙን ሸዲድ። መበል ሻብዓይ ኣላሁ የንሱሩ ኣውልያኣሁ ረግመ መክሪ ኣዕዳኢህም። ረቢ ልዓለሚን ኢልካ ኢና ለነንሱሩ ሩሱለና ወለዚነ ኣመኑ ፊ ልሓያት ዱንያ ወየውመ የቁሙ ልኣሽሃድ። ከምኡ እውን ኢሉ ክቡር ጎይታ ወልዓቂበ ልልሙተቂን። ኢዘን ረቢ ስብሓነ ወተዓላ ነቶም ኩሎም መልእኽቲ ናቱ ወቶም ሰዓብቲ ናቶም ቃል ሂቡ እዩ ክቡር ጎይታ ከም ደንስሮም። ኢዘን ገዛ ወፈለስጢን ክዕወቱ እዮም እንሻ ኣላህ። ረቢ ልዓለሚን ክዕውቶም እዩ፣ እዚ ሸክ የብልናን። ካልኣይ ድማ ኢልካ ሻምናይ ረቢ ልዓለሚን ንበዓል ፍርዖን እዚ ኩሉ መሳርሕታት ነቶም ዝኽእሉ ክእለት ናቶም ኣህሊክዎም ክቡር ጎይታ ኣህሊክዎም። ፈኣኸዝናሁ ወጅኑደሁ ፈነበዝናሁም ፊ ልየም። ያ ዌል ድማ በዓል ነተንያሁ፣ ያ ዌል ኩሉ ዛልም፣ ኩሉ ዛልም ረቢ ልዓለሚን ከጥፍኦ እዩ። ተደጥፊኡ በዱንያ ኣብ ኣኼራ ክጠፍእ እዩ። መሲሩ ክመውት እዩ። መይቱ ኣበይ ክኸይድ እዩ? ፍርዖን መይቱ ናብ መን ከይዱ? ናብ ረቢ። እቶም ኩሎም ፀላእቲ በዓል ሂትለር በዓል እዞም ኩሎም ናዚይን ዝነበሩ ኩሉ እዚ ኩሉ ሰብ ደጥፍኡ ኣበይ ከይዶም? እቶም ኩሎም ግፍዐኛታት ድማ በዱንያ ዘለዉ ንክንደይ ኣሕዋትና ዝኣሰሩ ንክንደይ ኣሕዋትና ዘጥፍኡ ናብ ረቢ ክምለሱ እዮም። ረቢ ድማ ክሓስቦም እዩ። ኣብዚ ዝተረፈ እንሻ ኣላህ ኣሕዋትና ኣህሊ ገዛ ተረዲእኩምኒ ክትኮኑ እዚ መልእኽቲ እዚ እንሻ ኣላህ ክበፅሓኩም። ክቡራት ኣሕዋትና ኣብ ዓለም ዘለዉ ክትርጉምልኩም ተስፋ ገብር። ምእንትን ብዓረብ እዚ ኣፀቢቑ ክርድኣኩም ረቢ ወፍቕኩም፣ ረቢ የንሱርኩም እንዳበልኩ ዘረባይ ይዓፁ። ወሰላሙ ዓለይኩም ወረሕመቱላህ ወበረካቱ። على نهج الرسول لنا مسير، وعند الله للساعي مصير. شغلنا عن طريقك يا حبيبا.